ሰላም፣ ከመይ ቀኒኹም? ኣብ ውሽጥን ወጻእን ኮይንኩም መደብና መደብ ፊዮሪ እናተኸታተልኩም ተቐሪብኩም ዘለኹም ፍቱዋት ተኸታተልቲ መደብ ፊዮሪና፣ ከመይ ቀኒኹም? ፊዮሪና እምበኣር ደጊማ ደጋጊማ ርሑስ በዓል ልደትን ሓድሽ ዓመትን ክኾነልና ትምነየልና ኣላ። ሎሚ እምበኣር ብምኽንያት ሓድሽ ዓመት ፍሉይ መደብ ኢና ሒዛትኩም ቀሪብና ዘለና። ሕጂ እምበኣር ብምኽንያት እዚ ክቡር በዓል እዚ ፊዮሪና ሓንቲ ንፍዕቲ ጋሻ እያ ሒዛትና ቀሪባ ዘላ። ከምዚ ትርእይዎ ዘለኹም ኣብዚ ውቁብ ገዛ ኮይንና ኢና መደብና ከነቕርቦ። በዚ ኣጋጣሚ እዚ ድማ ነዚ ውቁብ ገዛ ክንሰኣለሉ ዘፍቀዱልና ኣቶ ዮሴፍን ወይዘሮ ኣዜብን ከነመስግኖም ንደሊ። ርሑስ ሓድሽ ዓመትን በዓል ልደትን ክኾነሎም ድማ ንምነ። ከምኡ ድማ ነዚ ተኸዲንናዮ ዘለና ምዕሩግ ክዳውንቲ ዝኸደኑና HD ፋሽን ብስምናን ብስም ተዓዘብትን ከነመስግኖም ንደሊ። ርሑስ በዓል ልደትን ሓድሽ ዓመትን ክኾነሎም ድማ ንምነ። በሉ ፍቱዋት ተኸታተልቲ መደብ ፊዮሪና፣ ድሕሪ እዛ ሓጻር መሰጋገሪት ምስ ጋሻና ክንምልሰኩም ኢና። በሉ ፍቱዋት ተኸታተልቲ መደብ ፊዮሪና፣ ከምቲ ሳራን ስኒትን ክብላና ዝጸንሓ፣ ድሕሪ እዛ ሓጻር መሰጋገሪ ተመሊስናኩም ኣለና። እምበኣር ኣብ ናይ ሎማዓንቲ ዕላልና ብዙሕ ክንስሕቕ ኢና፣ ክንጻወት ኢና። እምበኣር ጋሻና ምሳና ኣላ፣ ብቐጥታ ናብ ዕላልና ክንከይድ። በሊ ናይ ሎሚ ጋሻና ኢኺ፣ ምስ ነብስኺ ኣላልይና። ሽመይ ልበ ፍስሃ ይበሃል። ካብ ኣቦይ ንሃረግ ሃይለ ቤክን ካብ ፍስሃየ ተስፋይን ተወሊደ። ጓል 11 ዓመት እየ። ኣብ ቤት ትምህርቲ ፍልጠት ከኣ ይመሃር። ክንደይ ክፍሊ ትመሃሪ? ሻድሻይ ክፍሊ ከኣ እመሃር። ሻድሻይ ክፍሊ። የቐንየልና። እምበኣር ሎማዓንቲ ሕቶና ኣብ ክልተ መቒልና ኢና ክንሓተኪ። መጀመርያ ብዛዕባ ትምህርቲ ክንዕልል ኢና፣ ካብኡ ከኣ ብዛዕባ ስነ ጥበብ። መጀመርያ ግን ብዛዕባ ትምህርቲ ክንዛረብ ኢና። ኣብ ትምህርቲ ከመይ ኢኺ? ኣነ ንፍዕቲ እየ ዝብል። ኣብ ዝመጽእ እውን ከምኡ ክቕጽሎ ብጣዕሚ እየ ዝደሊ። ኣይ ሆፕ ከኣ ከምኡ ክኸውን። ሕራይ እሞ ሉሊ፣ ንፍዕቲ ምዃንኪ ነጊርክና ኣለኺ። ሕጂ እቲ ደረጃ ትምህርትኺ ኣብ ቀዳማይ ክፍሊ፣ ካልኣይ፣ ሳልሳይ እንዳበለ ከመይ እስከ ንገርና? ኣብ ቀዳማይ ቀዳመይቲ፣ ኣብ ካልኣይ ሳልሰይቲ፣ ኣብ ሳልሳይ ሳልሰይቲ፣ ኣብ ራብዓይ ሓምሸይቲ፣ ኣብ ሓምሻይ ከኣ ቀዳመይቲ። ሻድሻይ ከኣ ሕጂ ማለት እዩ። ዋው፣ ንፍዕቲ፣ ብጣዕሚ ንፍዕቲ ማለት እዩ። ሉል መዋእለ ህጻናት ክትጅምር ከላ ብጣዕሚ ወጫጪት እያ ነይራ፣ በኻይት እያ ነይራ። ክትመሃር ከላ ከኣ ምሳይ፣ ኣቦይን ኣደይ ምሳይ ተምሃሩ እያ ትብል ነይራ ኢሎምና እሞ። ሓቂ ሉሊ። ከምኡ ድዩ? ኣይፈቱን እየ ነይረ ትምህርቲ መጀመርታ ንእሽተይ። ከይመሃር ኢለ ቦርሳይ ኣብ ባጎኒ ኣእትየ እመጽእ ገለ ነይረ። እሞ ኣብቲ ክላስ ኣቲኺ ከም ተምሃሮ ገለ ከመይ? ዋላ ዘይሃረሙኒ ሃሪሞምኒ ኢለ። ትበኺ። ይበኺ ሽዑ። መታን ትምህርቲ ከይትኸዲ። ኣይከይድን ኢለ በኪ በቃ። ሕራይ ሉል፣ ኣነ ኸ እንታይ ሰሚዐልኪ ኣለኹ መሲልኪ? ከምዚ ብብዝሒ ብዙሕ ግዜስ ኣይተጽንዕን ኢኺ። መምህር ብዝዛረቦ ጥራሕ ኢኺ ትሕዚ ገለ፣ ወይስ መሓዙትኪ ገለ ከይፈለጣ ተሓቢእኪ ኢኺ ተጽንዒ? ኣይኮንኩን። የሕዋተይ መጀመርታ መደብ ፈሊለዮም። ኣብቲ መደብ ዝተፈለለይ ከይደ። ንኣብነት ሕጅስ ኣብ ምጽናዕ ዋላ ገይሮምለይሲ ንእሽተይ ትንክፍ ትንክፍ ኢለስ ናብ ዕዮ ገዛ እየ ዝገብር። ማለተይ ጠቢቕ ኣይኮንኩን ዘጽንዕ። ኣብ መምህር ተይሉ ኸኣ ዋላ ሓንቲ ይተሓዘለይ። ሕራይ ሉል፣ እዚ ክንሓተኪ ዝጸናሕና ንሕና ዘዳለናዮ ሕቶ እንድዩ። ሕጂ ኸኣ ብቐረባ ዝፈልጣኺ፣ ብፍላይ ከኣ መሓዙትኪ ብዛዕባኺ እንታይ ይብላ ሰሚዕና ንመለስ። መጀመርታ ነዚ ዕድል ዝሃብኩምኒ ብጣዕሚ እየ ዘመስግን። መጀመርታ ሽመይ ሶልያና ጎይትኦም እበሃል። ንኤይትዝ ግሬድ ካብ ምሃር። ሽመይ ሉልያ ሳምሶም፣ ክፍሊ ሻምናይ ሓደ፣ ትምህርቲ ባሕቲ መስከረም። ኣነ ንሉል ከም መሓዛ እየ ማለት እዩ። ኣነ ንሉል ብደሴት ሓፍተይ ተላለያ፣ ደሴት ማዕረ እያ፣ ብወርሒ እየ ዝዓብያ። ኣነ ኣብ ሓምሻይ ክፍሊ ከለኹ፣ ሉል ከኣ ኣብ ሳልሳይ ክፍሊ ከላ እየ ብደሴት ሓፍታ ተላለያ። ደሴት ሓፍታ እያ ከኣ ኣላልያትና። ደሴት ከኣ ምዕባያ እያ። ኣነ ንሉል ሕጂ ብ2 ዓመት እየ ዝዓብያ። ሽዑ ምስ ተላላና ብኩዕሶ፣ ብሓንዳይ፣ ብጠሌ ጠሌ፣ ብኸምኡ ምሕዝነትና ኣማዕቢልናዮ፣ ክሳብ ሕጂ ድማ ኣሎ። ምሕዝነትና ብጣዕሚ ጽቡቕ ቀጺሉ። ብሓንሳእ ኢንጆይ ንገብር፣ ንጻወት፣ ኩዕሾ እውን ከምኡ ንጻወት፣ ብሓንሳእ ኣብ ገዛውትና፣ ከተማ ንወጽእ፣ ንሰቲ ሻሂ። ከምዚ እዩ ዝመስል ምሕዝነትና። ሉል ባሕሪ ምሕራቕ ኣይትፈቱን እያ። ከምዚ ንሰብ ምንዓቕ ኣይትፈቱን እያ። ኩሉ ግዜ ድማ ንሓደ ሰብ ክትፈትዎ ተኾይና እቲ ናታ ደስ ደብላ ነገር ክትደሊ ኣለዋ። ሉል ብጣዕሚ እያ ውዒቲ። ሉል ብጣዕሚ እያ ውዒቲ። ወላ እኳ መሰተና ትኹን እምበር ኣተሓሳስባኣ ግን ከምዚ መሰታና እያ። ሉል ኣብ ስነ ጥበብ ክእለት ነይርዋ። ካልኣይ ድማ ናይ ሰብ ኣክሽን ክትደግምሲ ትኽእል እያ። ብላስ ኣይኮነን። ንኣብነት ናይ ደሴት ሓፍታ ኩሉ ግዜ እያ ትደግም ነይራ። ናይ ደሴት ሓፍታስ ኩሉ ግዜ እያ ትደግም ነይራ። ናይ ዝኾነ ናይ ኣሕዋታስ ትደግም ነይራ እያ። ስለዚ ኣብ ስቱድዮ ከዓ ትረአ ጀሚራ። እና ድማ ንስሕቃ ኢና ነይርና፣ ክትዕልለና ከላ ንስሕቃ ኢና ነይርና። ግን ኣብ ስቱድዮ ምስ ተረኣየት ተገሪምና። ሉል ባእሲ ኣይትፈቱን እያ ብተፈጥሮኣሲ። ከምዚ ወላ ንሕና ድሕር ተባኢስና ትኹርየልና እያ። ሉል ብጣዕሚ እያ ባእሲ ትጸልእ። ሕውስቲ እያ ከዓ ምስ ሰብ። ጠባያ ብጣዕሚ እዩ ጽቡቕ፣ ግን ውዒቲ እያ። ትፈትዎ ነገር ከዓ መጽሓፍ ትፈቱ እያ ምንባብ። ብጣዕሚ እያ መጽሓፍ ምንባብ ትፈቱ። ንሕና እውን ንኸነብብ ተደፋፍኣና እያ። ንዑ ተጻወቲ ገለ ተይልና ዕዮ ገዛ ኣላትኒ ትስራሕ ገለ ትብለና እያ። ሉል ብጣዕሚ ጽቡቕ ጠባያ፣ ሕውስቲ እያ ምስ ሰብ። ኣነ ሉል ከድንቓ እፈቱ። ሉል ባሕሪ በቲ ሒዛቶ ዘላ ጥበብ ብጣዕሚ ንፍዕቲ፣ እውን በቲ ትምህርቲ ሒዛቶ ዘላ ሽልማት ሒዛቶ ዘላ ብጣዕሚ ንፍዕቲ። ኣብ ጎንኺ ኣለና፣ ቀጽልዮ፣ ከምኡ ክብላ ይደሊ። ሉል ናይ ሻሞት ምዕዋታ ብጣዕሚ እየ ሕጉስቲ፣ ከምኡ ከዓ ኣይተጸበኽዎን። ኣነ ንሉል ክብላ፣ ሉል ብጣዕሚ እያ ንፍዕቲ። እዚ ትምህርቲ ከዓ ከይተቋርጾ ይላበዋ። I am sure ኣብ ዝለዓለ፣ ምስ ዓበየት ኣብ ዝለዓለ ደረጃ በጺሓ ኣብ ዝተፈላለየ ሃገራት ከይዳ ኣብ ቲቪ ክትረአ፣ ኣብ ስቱድዮ ክትዛረብ ናተይ ባህጊ እዩ። ብምኽንያት ሓድሽ ዓመት ናይ 2020 ንሉል ባሕሪ የውሃና ክብላ ደሊ፣ ንገዛና የውሃና ክብል ደሊ፣ ንደቂ ክላሰ የውሃና፣ ንመምሃራና የውሃና፣ ከምኡ እውን ንደቂ ገዛውተይ የውሃና ክብል ይደሊ። መጀመርታ ንስድራ የውሃና ክብሎም ፈቱ፣ እንቋዕ ናብ 2020 ኣብጽሓኩም። ቀጺለ ንሉል እንቋዕ ተሻላሚት ናይ ሻሞት ኮንኪ ክብላ። ካብኡ ቀጺለ ንምሉእ ህዝቢ ኤርትራ እንቋዕ ሃፒ ኒው ይር ክብሎም ፈቱ። ቀጺለ ከዓ ንዓኹም እንቋዕ ኣብቅዓኩም። ሕራይ ሉል፣ እዘን መሓዙትክሲ ብዛዕባኺ ብዙሕ ዘይንፈልጦ ክነግራና ጸኒሐን ምሽ? ሕጂ ብዙሕ ነገርና ዘይንፈልጦ ጸኒሕና። እሰን ሕጂ ንዓኺ ክገልጻኺ ጸኒሐን፣ ጠባይኪ ኩሉ፣ ኣብ ትምህርቲ ማራ ውዕይቲ ምዃንኪ ገለ ኩሉ ነጊረናኺ። ሕጂ እስኺ ንመሓዙትኪ ከመይ ትገልጺ? ነዘን ክልተ መሓዙትኪ ብፍላይ። እታ መጀመርታ ሶልያና። ሶልያና ጎይትኦም መጀመርታ ቴንክ ዩ። ካልኣይ ከዓስ ዋላ ንሳ ከምዚ ኣነ ካብ ኣሕዋተይ ገይረ ፈልየ ይርእየክኒ። ንሰን ከዓ እውን ንዓይ ከምኡ ይእርማኒ እየን። ማለተይ ኩሉ ግዜ ይዛረበን ገለ፣ ንሰን ከዓ ዝበዝሐ ግዜ ከም ኣሕዋት ኢና በቃ ብሓጺሩ። ንሰን ንዓይ ይእርማኒ፣ ከምኡ እውን ኣስሊ ማለት እዩ። ሉልያ። ሉልያ ወላ ንሳ ንዓይ ብጣዕሚ ክልቲኤንስ ብጣዕሚ ሓገዝ ገይረናለይ እየን ንዓይ። ቴንክ ዩ። ኦኬ። ሕራይ ሉል፣ ወጺና ገለ ሻሂ ንሰቲና ገለ ኢለናኽሲ፣ ቆልዑ ንኣሽቱ ከለኽን ገለስ ከመይ እያ እዚኣ ክትገልጽልና ዶ? እወ፣ ካብ ብንእሽተና ማለተይ ንሰን ኣብ ራብዓይ ኣብ ሓምሻይ ገለ እንከለዋ ኢና ጀሚርና ምውጻእ ከተማ ገለ። ወላ ሓንቲ ንሰን ደሓን እየን። ሽዑ ኣነ ወላ ሓንቲ ይፈልጥን እየ ነይረ፣ ግን ሕጂ ኣነ ካብአን ሓይሽ ኮይነ፣ ግን ንሰን እየን ዝወስዳና ገለ ነይረ። ሕራይ ሉል፣ ምስ መሓዙትኪ ገለ ከመይ ከም ዝኾንኪ ክገልጻ ጸኒሐን፣ ንሕና እውን ከነመስግነን ንደሊ። ሕጂ ከኣስ ብናይ መሓዙት ወዲእና እንዲና፣ ናይ ምስ መምሃራንኪ ዘሎ ርክብ፣ ኣብ ክላስ ክትራኸቡ ከለኹም ጥራሕ ዘይኮነስ ካብኡ ወጺኹም ትገብርዎ ወይ ዘለኩም ርክብ ከመይ እያ ክትገልጽልና? ምስ መምሃራነይ ኣነ ጥቡቕ፣ እንታይ ርክብ ኣለኒ፣ ግን ካብ ትምህርቲ ወጻኢ ብዙሕ ኣይኮናን፣ ግን ክሳብ ሕጂ ከኣስ ከም ጸዋግ መምህር ኣይበጽሓንን። ኩላቶም ከምዚ ምስ ተምሃሮ ገለ ጽቡቕ ሪሌሽንሺፕ ዘለዎም እዩ። ምሳይ እውን ከምኡ። ሕጅስ ወላ ሓንቲ ቀጽልዎ ጥራይ። ከምኡ ከኣ ክበጽሓኒ ኣብ ሻብዓይ፣ ኣብ ሻምናይ፣ ኣብ ኩሉ ትምህርተይ ከኣ ከምኡ ክበጽሓኒ ተስፋ እገብር። ጸዋግ መምህር ኣይበጽሓናን ኢልኪ እሞ፣ እስከ ኣብርህልና፣ ከመይ እያ እዛ ጸዋግ ማለት? ሓያል መምህር ኣይትፈትውን ዲኺ? ሓያል ዘይኮነስ፣ መምህር ኣብ ትምህርቲ ሓይሊ ዘለዎ መስለኒ። ምኽንያቱ ተሃረመና እውንሲ ወላ ሓንቲ ጌጋና እዩ። ንሱ ከምዚ፣ ንሱ ከምኡ ዘብሎ ነገር ኣይኮነን። ግን ከም ጸዋግ ክብለካ እንከለኹሲ ከምዚ ዝኾነ ነገር ከተረድኦ ኢልካ መጺኻ ኪዲ ገለ ግበሪ ገለ ብዘይከውን ነገር ዝሃርመካ መምህር ተጋጊኻ ዘይኮነስ ብዘይከውን፣ ንኣብነት ሕጂ ፒሮኻ ነይራስ ፒሮ ሃብኒ ክትብላስ ተዛሪብካ ኢሉ ዝሃርመካ ገለ ኣለዎ። ከምኡ እንተኾይኖም ሕጂ ጸዋጋት ይበሃሉ። እቶም ትፈትዮም ዓይነት ተምሃራን ደኣ ከመይ እዮም ማለት እዩ? ኣብ ትምህርቲ ትምህርቲ፣ ኣብ ጸወታ ጸወታ፣ ከምዚ ኣብ ትምህርቲ ክምህሩኻ እንከለዉ ከም ጽቡቕ ኣረዳድኣ፣ ላይክ ከምዞም መምሃራነይ ማለት እዩ። ብሓፈሻ እውን ኣብ ትምህርቲ ፍልጠት ዘለዎም መምሃራን ኣብኡ ኣብ ሓመድ ጥርሲ ዓዋተ ዘለዉ ከምኡን እንተኾይኖም ናይ ብሓቂ መምሃራን በሃሉ ምሽ ጽቡቕ ገይሮም፣ ገለ ከፊቶም ዝእትውልካ ዘለዉ ይኾኑ ዝስማዓካ። ከምኦም ንፉዓት ትበሃሉ፣ ከጻውቱኻ እንከለዉ የዘናግዑኻ ገለ ከምኡ እንተኾይኖም ጽቡቓት ካብ ቀዳማይ ክሳብ ሓምሻይ ኣበይ ኢኻ ተማሂርካ? ካብ ቀዳማይ ክሳብ ሓምሻይ ኣብ ሓመድ ጥርሲ ዓዋተ ተማሂረ። ኣብ ሻድሻይ ሕጂ እየ ሓዳሽ ኣትየ ናብ ቤት ትምህርቲ። ሕጂ ክሳብ እሳ ዘጋጠሙኹስ እቶም ኩሎም ትፈትዮም ዓይነት መምሃራን እዮም ገጢሞም? በሊ ሉለይ፣ ንመምሃራን ክትገልጽዮም ጸኒሕኪ፣ እሶም እውን ንዓኺ ገሊጾምኺ ኣለዉ። ከምቲ ንስኺ ትደልዮ መምሃራን ብምብጻሕኪ እምበኣር፣ ኣዚኺ ዕድለኛ ኢኺ። እስኽን ከ ከመይ ኢኽን መምሃራንክን ገለ? ንፉዓት እዮም። ንፉዓት እዮም። ወላ ብኣይ እውን ንፉዓት እዮም። እሞ ኣብ ስክሪን ርኢናዮም ዶ ንመለስ? ሽመይ ኣስመሮም ግርማይ ይበሃል። ኣብዚ ግዜ እዚ ከም መምህር ኮይነ ዝሰርሕ ኣለኹ ማለት እዩ። መጀመርያ ነዚ ዝሃብኩምኒ ዕድል የመስግን። ሽመይ ጆሜትራ ደጀን ተኽለ ይበሃል። ሕጂ ዝሰርሓሉ ዘለኹ ከኣ መምህር እዩ ማለት እዩ። ብሓፈሻ ተምሃሪት ልኡል ባሕሪ እዚ ኣነ ከምዚ ኣብ ስነ ጥበብ ትሳተፍ ኮይና ኣይመስለኒ ነይሩ። ግን ኣብቲ መደብ ሓንቲ መዓልቲ ኣብ ቴሌቪዥን ርእያ ነይረ። ተምሃሮ ከኣ ብዙሕ ግዜ ልኡል ባሕሪ ኣብ ቴሌቪዥን ርኢናያ ገለ ስለ ዝብሉ፣ በዚ ግዜ እዚ ኣብዚ ከምዚ ዕድሚኣ ከም ተወሳኺ ጎኒ ጎኒ ትምህርቲ ኣብ ስነ ጥበብ ክትሰርሕ ከላ ከድንቓ እደሊ። ማለት ብዙሓት ተምሃሮ ኣለዉ፣ ገሊኦም ኣብ ትምህርቲ ጥራሕ እዮም ዝሳተፉ። እሳ ግን ጎኒ ጎኒ ስነ ጥበብ ኣብቲ ትምህርታ እውን ኣክቲቭሊ ፓርቲሲፔት ትገብር፣ ኣዝየ ከድንቓ እደሊ ማለት እዩ፣ በዚ ኣጋጣሚ ማለት እዩ። እወ፣ እቲ ፍሉይ ዘብላ ካብኡ ካብቲ ትምህርቲ ተወሳኺ ኣብ ስነ ጥበብ ትሳተፍ ምዃና እዩ። እዚ ናይ ምስታፍ ናይ ስነ ጥበብ ከኣ ሓደ ካብቲ እሳ ኣዋህሊላቶ ዘላ ኣብቲ ንኡስ ዕድሚኣ ማለት እዩ። ኣብ ንኡስ ዕድሚኣስ ሓደ ተወሳኺ ጥበብ ኣማዕቢላ ኣላ። እዚ ጥበብ እዚ ከኣ ካብቲ ዘላቶ ናይ ትምህርቲ ደረጃ ንታሕቲ ኣየውረዳን። እኳ ደኣ መሊሱ ምስቶም ብሉጻት ከም ትስራዕ ገይርዋ። ስለዚ እዚ ሓደ ንባዕሉ ሓደ ካልእ ብቕዓት እዩ ማለት እዩ። ጎኒ ጎኒ እቲ ትምህርታስ ካልእ ዓወት ጎኒ ጎኑ ትኸይድ ኣላ ማለት እዩ። ስለዚ ኣዝያ ካብቶም ብሉጻት እያ። ተምሃሪት ልኡል ባሕሪ ኣብ ትምህርታ ኣዝያ ብልጽቲ ኮይና፣ ኣነ እኮ ኣብ ክላስ ናይ ቁጽሪ ናይ ማትስ እየ ዝምህራ፣ ማትስ እየ ዝምህራ ማለት እዩ። ሕጂ ልኡል ባሕሪ ኣክቲቭሊ እያ ፓርቲሲፔት ትገብር ኣብ ክላስ ማለት እዩ። ማለት ከምዚ ንተምሃሮ ብዙሕ ግዜ ኣብቲ ንጥፈታቶም እንዲኻ ትሪኦ፣ ኣብ ክላስ ሕቶታት ይምልስ ድዩ፣ ዕዮ ገዛ፣ ዕዮ ክፍሊ ኣክቲቭሊ ይሰርሕ ድዩ? ሕጂ እሳ ብንጡፍ እያ ትምህርታ ትከታተል። ኣብቲ መምህር ሓቲቱ ስርሑ ኣብ ሰሌዳ ኣውፂኦም ክብሎም ከሎ ኸዓ እሳ ኸዓ ካብቶም ቀዳሞት ንፉዓት ተምሃሮ ብፅቡቕ ትሳተፍ ተምሃሪት እያ ማለት እዩ። እቲ ዘላቶ ኩነታት እንድዩ ነቲ መጻኢ ዘርእየካ። ስለዚ ብጣዕሚ ኣብ ገለ ደረጃ ከም ትበጽሕ ፍሉጥ እዩ። እዚ ደረጃ እዚ ግን ንኸይሰናኸል ብዙሕ ነገራት የድልያ እዩ ሓገዝ። ካብቶም ኣብ ቀረባ ኣብ ከባቢኣ ዘለና መምሃራን ጀሚርካ ማለት እዩ። ስለዚ ጎኒ ጎኒ ትምህርታ ንሕና ከኣ ግዜኣ ብኸመይ ክተካውኖ ከም ዘለዋ፣ ግዜኣ እንድሕር ናይ ምክዋን ዓቕሚ ኣጥርያ ከኣ ጸገም ዘለዎ ኣይኮነን፣ ኣብቲ ዝደለየቶ ንክትበጽሕ ማለት እዩ። ምኽንያቱ ከም ዝበልናዮ ኣብቲ ትምህርቲ ክትለቅም ከላ ከምዚ ናይ ጥበብ እያ ትለቕሞ። ድሕሪኡ ክተውጽኦ ከላ ኣይትሽገርን እያ። ስለዚ እሱ እዩ ዕዉት ዝገብራ። ኣብቲ ስነ ጥበብ ምስ ከደት ከኣ እሱ እዩ እቲ ስራሕ። ኣብ ክላስ ትምሃር፣ ትሕተት፣ ትምለስ። ኣብ ናይ ስነ ጥበብ ከኣ ከምኡ እዩ። ትምሃር፣ ትሕተት፣ ትምልስ፣ ትዋሳእ፣ ትሰምዖ፣ ትምልሶ እዩ። ስለዚ ከምኡ ስለ ዝኾነ ፍልልይ የብሉን። ኩሉ ስነ ጥበብ እዩ። ወላ እቲ ትምህርቲ ንባዕሉስ ብጥበብ ኢኻ ትመሃሮ። ስለዚ ጸገም ዘሎ ኣይኮነን፣ ንረኣየካ እዩ ብሩህ መጻኢ ናታ ማለት እዩ። ኣነ ዝብሎ እቲ ክጥንቀቕ ደለካ ኩሉ ግዜ ግዜ እንድዩ። ግዜኦም ማኔጅ ገይሮም ብስኬጁል ክኸዱ ከም ዘለዎም ብመደብ ክትከይድ ኣለካ ማለት እዩ። ሕጂ ንኣብነት ሉል ባሕሪ ስነ ጥበብ እያ፣ ኣብቲ ናይ እቲ ፓርት ታይም ናታ ትጥቀሙላ ማለት እዩ። ኣብቲ ትምህርቲ ትጥቀመሉ ዘላ ግዜን ኤጌን ኣብቲ ስነ ጥበብ ትጥቀመሉ ዘላ ግዜ ማኔጅ ገይራ እያ። ወላ ሕጂ ኣነ ከም መምህራ መጠን ኣብቲ ክላስ ክሪኣ ከለኹ ጽቡቕ እያ ስኮር ትገብር፣ ጽቡቕ እያ ትሰርሕ። እዚ እንታይ እዩ ዘርእየካ? ግዜኣ ብግቡእ ትጥቀመሉ ኣላ ማለት እዩ። ሕጂ ንተምሃራይሲ ኩሉ ግዜ ብፍላይ ኣብዚ ናታ ዕድመ ዘለዉሲ ግዜኦም ብግቡእ ክጥቀምሉ ከም ዘለዎም ማለት እዩ። ሕጂ ንኹሉ ግዜኻ ኣካዊንካስ ይከኣል ከም ዝኾነ ማለት እዩ። ወላ እቲ ስነ ጥበብ ከማን ሕጂ ንባዕሉ ክሳተፉ ተደልዮም እቶም ቆልዑሲ ኣብቲ ናይ ትምህርቲ ግዜ እዋን ደይብሎም ብምሉእ ግዜኦም ዓቂቦም ክጥቀምሉ ይኽእሉ እዩ በሃላይ ማለት እዩ ኣነ። ሕጂ ተበጺሑ ዘሎ ደረጃ ናይ ወለዲ ንቕሓት ኣዝዩ ብሉጽ እንድዩ። ብጣዕሚ ዕድለኛታት እዮም። ሕጂ ኣብዚ ሕጂ ዘለውስ ቀልጢፉ እቲ ወላዲ ናቶም ድሌታት ወይ ባህግታት ኣለልዩ ንዕኡ ጎኒ ጎኑ ምስ ዓቕምታቱ ምስ ወጻኢታቱ ዝኸይድ እንተገይርሎም እቲ ወላዲ እዩ ዝሕገዝ። ምኽንያቱ ካብ ናብ ካልእ ንጥፈታት ዝኸዱ ምስ ጎበዙስ ናብ ካልእ ንጥፈታት ኣይከዱን እዮም፣ ናብኣ እዮም ክኸዱ፣ ናብታ ሒዞማ ዝጸንሑ ጎኒ ጎኒ ትምህርቶም ምስኣ ክኸዱ እዮም። እቶም ካልኦት መዛኖም ብሓንቲ ነገር ክምረቑ ከለዉ እሶም ከዓ ብክልተ ብሰለስተ ክምረቑ እዮም ማለት እዩ። ስለዚ እቲ መወዳእትኡ ዓወት ዘምጽእ ማለት መገዲ። ኣነ ሉል ባሕሪ ብመጀመርያ እንኳዕ ሓጎሰኪ። ኣብ ንኡስ ዕድሜኺ ማለት ካብ ሙሉእ ሃገር ብልጽቲ ተዋሳኢት ተባሂላ ክትርቋሕ ኮላ ሕጂ ወላ ንዓይ ጽቡቕ እዩ። ሓንቲ ብልጽቲ ተዋሳኢት ኣብ ክላሰይ ክትመሃር ከላ ሉል ባሕሪ ኣዝየ ሕጉስ እየ። ካብዚ ዘላቶ ብዕጽፊ ክትዓቢ ከምተን ዓበይቲ ተዋሳኢት ንኣብነት ኣዲኣ ወይናረግ ዓባይ ስነ ጥበበኛ እያ ነይራ። ልክዕ እሳ ኸኣ ከም ኣዲኣ ፍልጥቲ ኣዝያ ብልጽቲ ተዋሳኢት ንኽትከውን ይምነየላ። ኤጌን ኮንግራ ይብላ ንሉል ባሕሪ ማለት እዩ። እንኳዕ ሓጎሰኪ ይብላ ማለት እዩ። በዚ ኣጋጣሚ ነዛ ተምሃሪተይ ክብላ ዝደሊ፣ ኣነ እውን ምስኣ ስለ ዘለኹ ብቐረባ እቲ ቀንዲ ክገብሮ ዘለኒ ኣብ ግዜ ዘለዋ ኣረኣእያ፣ ግዜኣ ብኸመይ ተካውኖ። ስለዚ ኣብዚኣ ጸቒጣ ክትከይድ ከም ዘለዋ ከዘኻኽራ ይፈቱ። መደብ ፊዮሪና ኸኣ ኣዝያ ጥዕምቲ መደብ እያ። ህጻናት ዘይኮነስ ኩላህና ንከታተላ መደብ እያ። ካብዚ ዘላቶ ንላዕሊ ኸኣ ኣብዚ ሓድሽ ዓመት ብሓድሽ መደባት ክትመጸና ይጽበያ። ካብኡ ተረፈ ኸኣ መጀመርያ ነቶም ክሳብዚ ዘለኹ ደረጃ ንኽበጽሕ ሓብሒቦም ዘዕበዩኒ ወለደይ ማለት እዩ። ኣቦይ ተለንተ ተኽለ ዘካርያስ ምስ ወላዲተይ መዲን ገብረ ኣምላኽ ርሑስ ሓድሽ ዓመት፣ ርሑስ ቅንያት ልደት እብል። ከምኡ እውን ኣሕዋተይ ብምሉኦም፣ ብሓፈሻ ንመላእ ህዝቢ ኤርትራ ርሑስ ቅንያት ልደትን ሓድሽ ዓመትን ክኾነልና ይምነ። የቐንየለይ። መጀመርያ ንሰምሃራተይ፣ ቀጺለ ንብምሉኦም ስድራይ፣ ደሓር ድማ ንኹሎም መሳርሕተይ፣ ንኹሎም ተምሃሮና፣ ኤጌን ንብምሉእ ህዝቢ ኤርትራ እንኳዕ ናብ ሓድሽ ዓመትን ርሑስ በዓል ልደትን ኣብቅዓኩም ክብሎም ይፈቱ ማለት እዩ። ዋው፣ መምሃራን እኮ ብጣዕሚ ጽቡቅ ገይሮም እዮም ይገልጹ ጸኒሖም። ዋላ ኣብ ትምህርቲ ዋላ ኣብ ናይ ትምህርቲ ንጥፈታት ገለ ብጣዕሚ ጽቡቅ ክገልጹ ጸኒሖም መምሃራንኪ። በዚ ኣጋጣሚ እዚ ድማ መምህር ደጀንን መምህር ኣስመሮምን ነመስግኖም። ሕራይ፣ ካብዚ ቅጽል ኣቢኻ ናይ መምሃራን እንዲና ክንከታተል ጸኒሕና። ሕጂ ኸኣ ርእሰ መምህር ናይ ቤት ትምህርቲ ፍጥረት ወይ ዳይሬክተር ማለት እዩ፣ ብዛዕባኺ ዝተዛረቦ፣ ብዛዕባኺ ጥራሕ ደይኮነስ ብዛዕባ ኩላትና ተምሃሮ ከምኡ እውን ብዛዕባ ሓገዝቲ ትምህርቲ ዝኾኑ ንጥፈታት ተዛሪብና ኣሎ። ተኸታቲልና ንመለስ። እሺ፣ ሕራይ መምህር ኣማኑኤል ዓንደብርሃን ይበሃል። ናይ ቤት ትምህርቲ ፍልጠት ድማ ርእሰ መምህር። ኣጋጣሚስ ተኸታቲለዮ ነይረ እውን እቲ መደብ። ከም ተምሃሪት ኮይና ኣብዚ ዕድመ እዚ ከምዚ ዓይነታት ዓወት ምጉንጻፋ ወይ ምሕፋሳ፣ እንቋዕ ሓጎሰኪ። እቲ ሞያኺ ቀጽልዮ፣ በዚ ሒዛቶ ዘላ ዝያዳ ክትዓቢ፣ ጎኒ ጎኒ ከኣ ምስቲ ትምህርታ ከይተሰናኸለት፣ እንቋዕ ሓጎሰኪ እየ ክብላ ዝደሊ ብሓፈሻ። ኣነ እንታይ እዩ ዝረኣየኒ፣ ብፍላይ ኣብ ሃገርና፣ ኣብ ወለዲ ድማ፣ ትምህርቲ ንፉዕ እንድሕር ኮይኑ፣ ኣብ ስነ ጥበብ ወይ ኣብ ካልእ ኣክቲቪቲስ ከም ስፖርት ድዩ፣ ከም ካልእ ነገራት፣ ጎኒ ጎኒ እቲ ትምህርቲ ዝኸይድ ነገራት ክደፍእ ወይ ናብኡ ገጹ ክኸይድ ክዝንብል ኣይደልይዎን እዮም። ሕጂ እንታይ እዩ፣ ትምህርቲ ንፉዕ እንድሕር ኮይኑ እዩ ናብቲ ካልእ ንጥፈታት ዝኸይድ። ስክፍታ ናይ ወለዲ ይረኣየካ እንድዩ። ድሕር ኣብቲ ካልእ ንጥፈታት ኣዘንቢሉሲ ኣብ ትምህርቲ ክሰንፍ እዩ ወይ ክጎድል እዩ ዝብል ሓሳባት እዩ ዘለዎም። ግን ከምኡ ኣይኮነን እቲ ክኸውን ዘለዎ። ንሓደ ቆልዓ ብንእሽትኡ ከሎ፣ ብህፃኑ፣ እንድሕር ናቱ ታለንት ገለ ነገር ኣለሊኻዮ፣ ብኡ ክዓቢ ከም ዝኽእል ፈሊጥካ ከኣ ንዕኡ እውን ክትሕግዞ ክትክእል ኣለካ። ኣብ ትምህርቲ ንፉዕ ስለ ዝኾነ ኣብቲ ክሓምቕ እዩ ወይ ኣብቲ ስለ ዝሓመቐ ኣብቲ ክነፍዕ እዩ፣ ከምኡታት ኣይኮነን። ኣብ ስፖርት ንፉዕ ክኸውን ይኽእል እዩ፣ ኣብ ስነ ጥበብ፣ ከም ኣብ ምውሳእ ድዩ፣ ኣብ ካልእ ነገራት፣ ኣብ ካልእ ኩሉ ኮካሪኩላር ኣክቲቪቲስ ዝበሃሉ ነገራት ንፉዕ ክኸውን ይኽእል እዩ ተምሃራይ። ክንሕግዞ እዩ ዘለና። እቲ ናቱ ታለንት ኣለሊና ብኸመይ ክምዕብል ኣለዎ ደኣ ክንሕግዞ ኣለና እምበር ክንኮልፎ የብልናን። ጎኒ ጎኒ ከኣ እቲ ትምህርቲ ከኣ ከይሰንፍ ከኣ እቲ ምክትታል የድልየና ማለት እዩ። ነቲ ተምሃራይ ክነእምኖ ወይ ክንነግሮ ክንክእል ኣለና። ምናልባት ንእሽተይ ተኾይኑ እቲ ተምሃራይ ዘይክርድኦ ክኽእል ይኸውን። ኣብዚኣ ንፉዕ እየ ወይ እንድሕር ገለ ሽም ረኺቡስ ነቲ ትምህርቲ ግድፍ ኣቢሉ ናብኡ ንኸይዝንብል ናህና ሓገዝ የድልዮ እዩ። ትምህርቲ እንድሕር ነፊዕካ ዝያዳ ኣብዚ ክትነፍዕ ከም ትኽእል ኢልና ክነፍልጦ፣ ክንምህሮ፣ ክንሕግዞ ክንክእል ኣለና እምበር፣ ክንኮልፎ ወይ ከኣ ካብኡ ክንእግዶ ከም ዘይብልና በዚ ኣጋጣሚ ንወለዲ ከመሓላልፎም ይኽእል፣ ይደሊ እቲ መልእኽቲ ማለት እዩ። እወ፣ ተምሃሮ ከኣ ግድን ኣይኮነን ኣብ ስነ ጥበብ ጥራሕ ሓደ ከም ሞያ ሒዞምሲ ብኡ ጥራሕ ኣይኮኑን ክንዓቢ ኢና ኢሎም ካብ ንእሽቶም ነቲ ካልእ ዓይነት ንትምህርቲ ገዲፎም ካብኡ ርሒቖም ናብ ሞያ ጥራሕ ንኸይዝንብሉ ሓደ መደብ ክሰርዑ ክኽእሉ ኣለዎም። ንኹሉ የርክብሉ እዮም። ኣብ ስፖርት ክነጥፉ ይኽእሉ እዮም። ኣብ ኩሉ ዓይነት ኣለዉ እኮ ብሉጻት ተምሃሮ። ኣብ ትምህርቲ ንፉዕ፣ ኣብ ስነ ጥበብ ክዋሳእ ትርእዮ፣ ኣብ ስፖርት ክዋሳእ ትርእዮ፣ ኣብ ካልእ ንጥፈታት ክዋሳእ ትርእዮ፣ ንኹሉ የርክበሉ። መደብ ስለ ዝገብር እዩ እቲ ተምሃራይ። መደብ እንድሕር ጌርና፣ መዓስ ንትምህርቲ ናይ መጽናዕቲ ግዜ ንገብር፣ መዓስ ንስፖርት ግዜ ንህቦ፣ መዓስ ንዘናጋዕ፣ መዓስ ንኣብነት ከምዚ ኣርት ናይ ሉል ባሕሪ፣ መዓስ እየ ኣብ ምውሳእ፣ ኣብ ምጽናዕ ናይቲ ተዋስኦ ወይ ናይቲ ኣርት ዝሳተፍ፣ ኩሉ ብመደብ እንድሕር ሰሪዖሞ፣ ኩሉ ክበጽሕዎ ይኽእሉ እዮም። ክሓምቁ እውን ኣይክእሉን እዮም ትምህርቲ። እንታይ እዮም ክኣምኑላ ዘለዎም ንሶም? ኣብ ስነ ጥበብ ወይ ኣብ ካልእ ዓይነት ሞያ ተሳቲፎም ክነፍዑ እንድሕር ኮይኖም፣ ትምህርቲ ንፉዓት እንተኾይኖም ጥራሕ እዮም ኣብኡ ክነፍዑ ከም ዘለዎም ክፈልጡ ክኽእሉ ኣለዎም። ምኽንያቱ ነቲ ሞያ እቲ ጥራሕ እንድሕር ክንሕዝ ኢና ዝብሉ እንተኾይኖም፣ ኣብኡ እውን ኣብ መወዳእቱ ዘይዕዉታት ክኾኑ ይኽእሉ እዮም። ትምህርቲ እንድሕር ነፊዖም ግን ነቲ ካልእ ንጥፈታት ብዝግባእ ክዓምዎ ከም ዝኽእሉ፣ ክነፍዑ ከም ዝኽእሉ፣ ዝያዳ ክዓብዩ ከም ዝኽእሉ ክፈልጡ ይኽእሉ እዮም። ስለዚ እታ ሓንቲ ክገብርዋ ዘለዎም መደብ ጥራሕ ክሰርዑ ክኽእሉ ኣለዎም። ብመደብ ንኹሉ ክገብርዎ ከም ዝኽእሉ ክኣምኑ ክኽእሉ ኣለዎም። መጀመርያ ንኹሎም ተምሃሮ ቤት ትምህርቲ፣ መምሃራን፣ ርሑስ ሓድሽ ዓመት፣ እንቋዕ ን2020 ኣብቅዓና እንዳበልኩ፣ ዓመተ ራህዋን ሰላምን ቅሳነትን ክትኮነሎም ይምነ። ብሓፈሻ ኸኣ ንቤተሰበይ፣ የዕሩኽተይ፣ ዘመደይ፣ ንኹሉ ህዝቢ ኤርትራ ርሑስ ሓድሽ ዓመት ክኾነልና ይምነ። ብፍላይ ከኣ ንሉል ባሕሪ ከኣ እዚ ተጎናጺፋቶ ዘላ ዓወት መበገሲ ስለ ዝኾነ፣ ኣበርቲዓ ክትጽዕር፣ ጎኒ ጎኑ እቲ ትምህርቲ ዝያዳ ደፊኣ ኣብ ትምህርቲ ንተወሳኺ ዓወታት ይምነየላ። ርሑስ በዓል ክኾነላ ከኣ ይምነየላ። መምሃራንኪ ጽቡቕ ገይሮም ገሊጾምኺ ኣለዉ። ንዓኺ ጥራሕ ዘይኮነ ንዓና ዝጠቅም ምህሮታት እውን ነጊሮምና እዮም። ብፍላይ ድማ ዳይሬክተርኩም ንዓና ዝጠቅም፣ ከምኡውን ንኹላህና ኤርትራውያን ዝጠቅም ጽቡቕ ምኽሪ እዩ ክምህረና ጸኒሑ። በዚ ኣጋጣሚ እዚ ድማ ንሕና ኸኣ ነፊዕና ኣብ ዝለዓለ ደረጃ ክንበጽሕ ቃል ንኣቱ። ሕጂ ኣብ ትምህርቲ ወዲእና ኣለና፣ ናብ ስድራ ቤትኪ ኢና ክንከይድ። ዓንተወይ ንስኺ ዘይትፈልጥዮ ምስጢራዊ ሕቶታት ሓቲትናኪ ነይርና። እዚ ኩሉ ዝነገረና ድማ ኣብ በኹሪ ናይ ገዛኹም ሓውኺ የማነ እዩ። ብዛዕባኺ ካብ ብንእሽተኺ ካብ ትውለዲ ክሳዕ እዛ ሕጂ ዘለኽያ ደረጃ ስለ ዝፈልጠኪ ድማ ብዛዕባኺ ፍትፍት ኣቢሉ እዩ ነጊሩና። ንስምዓዮ ዶ? የማነ ነጋ ይበሃል። ንሉል ሓፍተይ ከኣ ዓቢ ሓዋ እየ። ማለት ኣነ እየ ቦኽሪ ናይቲ ገዛ ማለት እዩ። ሉል እንታይ እስከ መጀመርታ እንታይ ዝበሃል፣ ካብ ክትጅምር ከላ ወላ ሓንቲ ናይ ትምህርቲ ድሌት ኣይነበራን። ዋላ እውን ትምህርቲ እቲናያ ምሳና ኮፍ በሉ ትብለና ሓንሳብ ሓንሳብ ገለ ዋላ እንታይ ዝበሃልሲ ክገድፎ እያ ትብል ነይራ። ብንእሽታ ኣዝዩ እናተማሃረት ከላ ማለት እዩ። በቃ ብመጀመርታ በቃ ወላ ሓንቲ ኣፋፍኖት ናይ ትምህርቲ ኣይነበራን። ዋላ ማምስ ከምኡ እያ ትብል። ጽባሕ ንጎስ ክትመሃረለይ እያ እዛ ቆልዓ እያ ትብል ነይራ። ግን ኮይኑ ማለትሲ ካብ ግዜ ናብ ግዜ ኣብ መዋእለ ህጻናት እቲናያ ደሓን ነይራ። ኣብ መዋእለ ህጻናት እውን ደሓን እያ። ቅልጥፍ ኢላ እቲ ድወሃብዎ መዝሙር ይኹን ትምህርቲ ገለ ቁሩብ ናይ ምቁላብ ክእለት ነይርዋ። ግን ከምዚ ሕጂ ዘላቶ ክትከውን ኢልና ኣይንሓስብን ኢና ነይርና። ሽዑ ግን ከምዚ እንታይ ዝበሃለ ትመጽእ፣ እተን ዝተማሃረተን ትደግመን፣ እዚ ምስራሕ ገለ ምጽሓፍ ገለ ብዙሕ ኣይኮነትን ነይራ። ዳሕራይ ሽዑ ቀዳማይ ክፍሊ ኢላ ኣተወት፣ እቲ ትምህርቲ ጽቡቕ ከይዳ፣ ዋላ እቲ ምቁላብ እውን ካብ ሽዑ እዩ ጀሚሩ። ማለት ቀዳማይ ክፍሊ ሳልሰይቲ ወጺኣ፣ ኣብ ካልኣይ ክፍሊ እውን ካልኣይቲ ወጺኣ፣ ኣብ ሳልሳይ ከኣ ቀዳመይቲ ወጺኣ። ከምኡ እናበለት ከኣ ፕራይዝ ዊነር ኮይና ማለት እዩ፣ ካብ ቀዳማይ ክሳብ ሓምሻይ። እቲ ናይቲ እንታይ ዝበሃል ግን ምሽ ከምዚ ኣንሕናሲ ከምዚ ገዲድና ዋላ ከምዚ እንታይ ዝበሃል ንዒ ትምህርትኺ እንታይ ዝበሃል ገለ ኢልና ኣይኮናን ኣጀሚርናያ። ባዕላ ናታ ትውህብቶ ይመስለኒ ጸኒሑ፣ ዋላ እንታይ ባዕላ እንታይ ዝበሃል ትገብሮ፣ ዋላ እውን ኣብቲ ገዛ ምሕጋዝ ሕጂ ማለት እዩ፣ ዋላ ኣብቲ ገዛ ክንሕግዛ ከለና እቲ ኣንሕና ደይንፈልጦ እሳ እያ ትፈልጦ። ምሽ ከምዚ ልዕሌና ኮይና ትጸንሕ፣ ዋላ ሓንቲ ነገር ኣጽኒዕያ እሞ እዚኣ ኢልካ ምሽ ትኸይድ፣ ጽንሕ ኢልካ ምጽእ ኢልካ ዝኾነ ነገር ክትሓታ ገለ ተፈቲንካሲ በቃ ደይተጸበኻዮ ነገር እንታይ ዝበሃል ትገብረካ። እቲ ትምህርቲሲ በቃ ምሽ ከምዚ ውህብቶ እዩ። ናይ መን እሞ ኣብ ገዛናሲ ከምዚ ንፉዕ ተማሃራይ ደሓን ኢና ብዙሕ ኣይኮናን። ሓንቲ ሓፍቲ ኣላ ምንኣሰይ፣ እሳ እያ ንፍዕቲ። እዚኣ ግን ካብ ኩላትና በቃ ዝበለጸት እንታይ ዝበሃል እያ። ብኸምኡ ኸኣ ማለትሲ ነቲ ትምህርቲ እንታይ ዝበሃል ገይራቶ። ስነ ጥበብ ከ? ኣብ ስነ ጥበብ ዓለም እውን ዳርጋ ዕውቲ ኮይና፣ ሕጂ ከም ዝበልኩኻ ናይ ቪወርስ ቮት ማለት ናይ ብመንገዲ ህጻናት ደይህሉ ስለ ዘየለ ይመስለኒ። ናይ ኦዲየንስ ግን ኣዝያ ብልጽቲ ክትኮን ድግባኣ ኢሎም ሸሊሞማ። እቲ ኣብ ዓለም ከኣ እቲ ዝበለጸ ካብ ደያኑ ድሽልሙኻ ህዝቢ ክሽልመካ ከሎ እዩ እቲ ዝበለጸ። ሕጂ እቲ ዓብዪ ሽልማት እያ ረኺባቶ ኣብ ናይ 2008 ሽልማት ቀሊል ነገር ኣይኮነን። ኣብ ንኡስ ዕድሚያ ዳርጋ ሪከርድ ሒዛ ኣላ። ቀዳመይቲ ተምሃሪት ጁኒየር ተሸላሚት ሻሞት ተባሂላ ኣላ ማለት እዩ። ድሕሪ ሕጂ እውን ደርክቦ ውሑድ እዩ ክኸውን። ግን እዚ ዓወት እዚ ኸ ከመይ ኢሉ ተበጊሱ? ልክዕ ከምዚ ንትምህርቲ ክትነግረና ዝጸናሕካ መዋእለ ህጻናት ኣጀማምራ፣ ኣብ ስነ ጥበብ ከ ከመይ ነይሩ ኣጀማምራ? ስነ ጥበብ ከምዚ እንታይ ዝበሃል እዩ፣ ምሽ ከምዚ ውርሻ ናይ ማሚ እዩ ክበሃል ዝከኣል። ማለት ኣብ ሓደ ገዛ ሓደ ዓቢ ሰብ እንድሕር በቲ ናቱ ስራሕ እንድሕር ትድነቕ ኮንካ ኩላትካ ኢኻ ከምኡ ትኸውን። ሕጂ ዳርጋ ኩላትና ከምኡ ኣይኮናን ኢና። ገለ ገለ ኣለዉ ኣሕዋተይ ኣብ ከምኡታት ዝነጥፉ፣ ግን ብዙሕ ኣይኮኑን፣ ቀልጢፎም መቋርጽዎ ገለ። ሉል ግን መጀመርታ እንታይ ዝበሃል ክትገብር ከላ፣ እንታይ ዝበሃል ክትገብር ከላሲ ናይ ማሚ ተርእየና፣ ትድግም፣ ናይ ካንቸሎና ዘለዋ ኣንስቲ ክበኽያ ከለዋ ድየን ክስሕቃ ወይ ገለ ጎረቤትና ኣላ ከምኡታት ተመሳሰሊ እንታይ ዝበሃል ዘለዋ ገለ ናተን ክበኣሳ ገለ ከለዋ ገለ ገለስ ትደግሞ። ሕጂ ከምዚ ምሽ ከምዚ ንክኸውን ኢልካ ኣይትሓስቦን ኢኻ፣ ግን ገለ ነገርሲ ኣንፈት ነይርዋ ሽዑ። በቃ ሽዑ ኣብ ገዛ ናይ ሚለን ሃይሉ ትደግመልና ገለ መለ ገለ እንዳደረፈት ገለ መለ። ሽዑኡ ሓፍተይ እንታይ ዝበሃል ብሞባይል ስኢላስ ናይ ኣጋጣሚ ሸር ገለ ይኸውን ኣብ ብዙሕ ሰባት እንታይ ዝበሃል ትኸውን። ብድሕሪ እዚ በቃ ከምዚ ምስ ኮነት እቲ ሰብ ከኣ ምን ካብ መጀመርታ እኳ እንታይ ወደይ ደሓን ብሕጽር ዝበለ ደሓን ከምዚ ድራማስ ደዊሎም ሽዑ ነጊሮምና ከነስርሓ ገለ ኢሎምና ኣስሪሕናያ መጀመርታ። ካልኣይ ግዜ እውን ደሓን ኣብቲ ዝኣተወቶ ግን ከምዚ ፍሉይ ዓይነት ፓወር ነይርዋ። እቶም ደስርሕዋ ዝነበሩ እውን ከምዚ ብደገ ኮይኖም ዋላ ክረኽብዋ ከለውስ እዛ ቆልዓ እዚኣ ጽባሕ ንግሆ እንታይ ዝበሃል ኣሎ በጃኹም ገለ ኣቐጽልዋ ገለ ገለ ይብሉኻ። ብመጠኑ ከኣ እቲ ትምህርቲ ከኣ ከይትዝንብል ከኣ ትፈርሕ። ሽዑ ከምኡ ካብ ስራሕ ናብ ስራሕ ካብ ስራሕ ናብ ስራሕ እናኸደት ማለትሲ ኣይሓመቐትን ንሳ ከኣ ገለ ተውህቦታት ጸኒሕዋ እቲ ናይ እንታይ ዝበሃል ናይ ገጸ ባህርታት ምልባስ ገለ መለ ገለ ክኢላ ኮይና ማለትሲ ዘይተጸበናዮ ከም ሸሞት ክትዕወት ኢልና ኣነ ኣይሓሰብኩዎን ግን እንዴ ምሽ ከምዚ እንታይ ዝበሃል ብጣዕሚ ንዓይስ ፍልይቲ ሰብ እያ። እንታይ እስከ ንሉ ሓፍተይ እንታይ ክብላ ዝመስለካ ሉልሲ ከምዚ እንታይ ዝበሃል እያ ከምዚ ምሽ ኩሉ ዓይነት እትቕበል ሰብ እያ። ሕጂ ቤተክርስትያን ትመሃር እያ፣ ተዋሳኢት እያ፣ እንደ ኸኣ እንታይ ዝበሃል እዚ ንፍዕቲ ተማሃሪት እያ። ሕጂ ኩሉ ግዜ ሰብ ሓደ ሰብ ናብ ሓደ ሞያ እሞ ከይድ ኩሉ እቲ ዝነበሮ ታለንት እውን የጥፍኦ እዩ። ሕጂ ናታ ግን ብጣዕሚ እያ ቤተክርስትያን ትፈቱ እያ፣ ተማሃሪት እውን ንፍዕቲ እያ፣ ተዋሳኢት ከኣ እያ። ሕጂ ከምዚ ኩሉ ከማልኦ ዝኽእል ሰብ ክህሉ ክእል እንዲ ግን ውሑድ እዩ። ኣነ ኸኣ ንሉ ሓፍተይ ከምኡ እየ ምሽ ኩሉ እቲ ዘሎሲ ካብቲ ቤተክርስትያን ዓለም ከይወፀት ተዋስኦ እናማልአት ትምህርትና ንፍዕቲ ኩሉ እናማልአትሲ ንፍዕቲ ሰብ ክትኮነለይ እየ እደሊ ኣነ ማለት እዩ። ከም የማነ ከምኡ እየ ኸኣ ዝምነየላ ከምኡ እየ ኸኣ ዝብላ ኩሉ ግዜ ማለት እዩ። ብመጀመርታ ኤፍሬም ከምዚ ጌርካ ንሓፍተይ ይኹን ንዓና ምልላይካ ማለትሲ ከየመስገንኩኻ ክሓልፍ ኣይደልን ማለት እዩ። ምስ መደብካ ማለት እዩ። መደብካ ከዓ ኩሉ ግዜ ተኸታተልታ ኢና ንሕና ማለትሲ ከምኡ ብጣዕሚ ኢና ንፈትዋ መሃሪትን ኣዘናጋዒትን ምዃና ማለት እዩ። ን2020 ከዓ ሓድሽ ዓመት ምዃኑ ኩላትና ማለትሲ ነቲ ከይዱ ዘሎ ብሰላም ናብ ዓዱ ክመልሶ ነናብ ቤቱ ክመልሶ እቶም ኣብዚ ዘለና ከዓ ሰላምን ፍቕርን ራህዋን ስኒትን ክፈጥረልና ኣምላኽ በዚ ኣጋጣሚ እዚ ክተባል ገብር ደሊ። ዓባየ ኣብ ዓጥላን ትርከብ ማለት እዩ። በላይነሽ ኣባይ እሰይ ኣስጋብ ሕጂ ከምዚ ኢልና ድሕሪ ኣዴና ማለት እዩ ከምዚ ኢልና ሰብ ኮይና ዋላ እውን ንሓፍተይ ሰብ ክትከውን ዝገበረትና ቀንዲ ብዓባይ እሳ እንድያ። ንዓኣ ሰላም ጥዕና ክበለይ ኣምላኽ ማለት እዩ ናይ ወትሩ ጸሎተይ እዩ። ከምኡ ከዓ ኣብ ኣሜሪካ ዘለዉ ኮሚተ ኣብ ኤርትራ ዘለዉ ኮሚተ ክሳብ ሕጂ ኣለይ መለይ ክብሉና ስጋብ ሕጂ እውን ሕጂ እውን ድብሉና ዘለዉ እዮም እሞ ሰላምን ፍቕርን ሓጎስን ይምነየሎም። ከምኡ ከዓ ንፍስሃየ ተስፋይ ከዓ ኣቦና ማለት እዩ ኣብታ ዘለዋ ከዓ እሱ ን2020 ሰላም ፍቕሪ ክወርደሉ ይምነ። ንሓፍተይ ከዓ ሰምሃር ከዓ ኣላ ኣዲስ ኣበባ ኣላ ከዓ ከምኡ ከዓ ንኩሎም ኤርትራውያን ከዓ በቃ ሕስምኔት ስምኔ። እዚ ናይ መንገዲ ፊዮሪና ኸኣ ንገዛይ ብጣዕሚ እየ ከመስግኖም ደሊ። ሳላኦም እየ ኣብዚ ከምዚ በፂሐ ዘለኹ። ክቕፅሎ እየ ድማ። ንገዛይሲ ማለተይስ ኣነ ኣለኹ በቃ። እሞ ናይ ትምህርትኺ፣ ናይ ስድራ ቤትኪ፣ ናይ መሓዙት፣ ናይ ኩሎም ወዲእና። ሕጂ ኸኣ ኣብታ ካልኣይቲ ዝበልኩኺ ናይ ስነ ጥበብ ኢና ክንኣቱ። እሞ ሕቶታት ገለ ኣዳሊኽናላ ኣለኺ እንዲኺ? መጀመርታ ኣነ ክሓተኪ ደሊ እንታይ መሲልኪ? ስነ ጥበብ ካብ መዓስ ጀሚርክዮ? ካብ መዓስ? ካብ ንእሽተይ። ማለተይ ዋላ እኳ ኣብ ቅድሚ ካሜራ ኮይነ ከምዚ ገለ ገለ ኢለ ዘይኮንኩስ ካብ ንእሽተይ እየ ነይረ። ከምዚ የማን ሓወይ እውን ዝበሎ ናይ ካንሸሎ ተተባኢሶም ይገብር ይደግም። ብካልእ እውን ማሚ ዝገበረቶ ስክሪፕት ተተዋሂባ ገለ መለ ናታ ይደግም። ናይ ዝኾነ ሰብ ዝረኣኽዎ እየ ዝደግም ነይረ። ካልኣይ ንሱ ብጣዕሚ ሓገዝ ኮይኑኒ ነይሩ እዩ። ካብ ንእሽተይ እየ ጀሚረ። ብጀካ ኣብ ተዋስኦስ ኣብ ደርፍታት እውን ተሓቢኣ ገለስ ትገብር እያ ገለ ሰሚዐ። ሓቂ ድዩ? ከምዚ ብሞባይል ገለ ዝተቐድሐ ገለ እውን ርእየ ነይረ መስለኒ። ድምፅኺ እውን ጥዑም እዩ፣ ተዘይተጋግየ። ሕጂ ናይ መን ደርፍታት ኢኺ ትደግሚ? ንኣብነት ሕጂ ትፈትውዮ ደራፋይ እሞ መን? ጓለይ። ጓል። ክልተ። መን እዮም? ሚለን ሃይሉን እዛ ኢልሃም ከኣ። ኢልሃም። ሕራይ፣ ሕጂ ናተን ገለ ትደግሚ ዶ? ናይ ኢልሃም እኮ ከምዚ ክልተ ደርፊ ድያ? ክልተ ደርፊ ስለ ዘውፀአት፣ ሰለስተ ደርፊ በፂሐን ኣለዋ። ሕጂ ስለ ዝኾነስ ዋላ ሓንቲ ደጊመ ኣይፈልጥን እየ። ናይ ሚለን ሃይሉ ግን እወ። ትደግሚ። እሞ ሓንቲ ደኣ እሞ ካብኣ ደይ ተስምዐና? ካብ ናይ ሚለን ሃይሉ ዋላ ካብ ናይ ኢልሃም? ዝኾነ ሕጽር ዝበለ። ንኣብነት ሕጂስ ግድን ካብ ናተን ኣይንብለክን እንዲና፣ ግን ናይ ዝኾነ ደራፋይ እስከ ድገምልና፣ ትፈልጥዮ? ናይ ሰምሃር ዮሃንስ ኣብ ናይ ማሜ ሓዘን፣ ማሜ ምስ ሞተ ዝደረፈላ ነይራ። እንታይ? እወ፣ ድረፍልና። ኣንቲ ፈታዊት ፍቕሪ ብኣካላ፣ ኣንቲ ብርሃን ቅድል ጸሓይ ቅምጥ ኢላ፣ ኣንቲ ቀመም ቅምር ኩሉ ዘምሕረላ፣ ኣስመራ ሰሚዓ ዓይነይ ነቒረ፣ ዓይነይ ነቒረ ኢላ። ዋው! ብጣዕሚ ደረፍቲ ኢኺ እባ። እዋ፣ ስለምንታይ ደኣ ኣብ ደርፊ ኣይትነጥፊ? እዚ ኩሉ ድምፂ ሒዝኪ ደኣ። ኣይትፈትውን ኢኺ ደርፊ? ይፈቱ እየ፣ ግን ከምኡ ተዋስኦ እያ ክትፈቱ፣ ኣብሊጽ ክትፈቱ ማለት እዩ። ዋው፣ ብጣዕሚ ጽቡቕ። ሕራይ ሉላ ሓፍተይ፣ ካብተን ዝተዋሳእክየን ፊልምታት እንታይ እንታይ ትዝክሪ? እተን ዝዝክረን? እወ፣ እተን ዝዝክርየን ነገራት። መሰለት፣ ቅንጥብጣብ፣ ጾር ሓሳባት፣ ደቂ ሎሚ ቅነ። እዋ፣ መዓት ደሓን። ተዘይተጋግየ ኣብዛ ፊልም ጾር ሓሳባት ትብል ሽልማት ሻሙ ተረኺብኪ ነይርኪ። እዚ ድማ ብቮት ናይ ኦድየንስ ወይ ድማ ብናይ ተዓዘብቲ ምርጫ ዝመጸ እዩ። ኣብ ዓለም ድማ፣ ኣብ ዓለም ምሉእ ማለት እዩ፣ ካብ ብደያኑ ዝውሰን ብቮት ናይ ኦድየንስ፣ ብምርጫ ናይ ተዓዘብቲ ድምረጽ እዩ ክብሪ ዘለዎ። እወ። እሞ ከመይ ተሰሚዕኪ ከስኺ? ብጣዕሚ ጽቡቕ እምበር ተሰሚዕኒ። ፍሉይ ስምዒት ከማን። ምኽንያቱ ዝኾነ ሰብ ዝኾነ ነገር ሓድሽ ነገር ክረክብ እንከሎ፣ ብፍላይ ኣብቲ ዝበለጸ ነገር ተመጺዎስ ክኾሪ ኣይኮነን። ኣነ ኸዓስ ብጣዕሚ ጽቡቕ እዩ ተሰሚዕኒ። ናይ ሕጂ ብልጽቲ ተዋሳኢትና ሓጺር ፊልም ብምርጫ ተዓዘብቲ፣ መን ይመስለኩም? ሉል ባሕሪ። ሉሊ፣ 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 ሉል ሉሊ። ባሕሪ፣ ሉል ባሕሪ። ሉሊ። ንሉል ፍልይ ዝበለ ጣቕዒት እስከ ሓንሳብ። ሉለይ፣ ሉል፣ ኣብዚ ቦታ እዚ ኾንኪ፣ እ? መጻኢየይሲ ከመይ ክኸውን እዩ ኢልኪ ትሓስቢ ዶ ኣለኺ? ምስ ዓበኹሲ፣ ክንዲ በዓል ሰናይት፣ ክንዳይ እኳ ደይኮነስ ክንዲ በዓል ሰናይት ሓጎስ ምስ ኮንክስ መጻኢየይ ከመይ ክኸውን እዩ ኢልኪ ትሓስቢ ኣለኺ ዶ? ብሕጂ ከምዚ ዝጀመረ ማለተይ። ኣነ ከም ማሚ እየ ክኸውን ደሊ። እሞ ዕላልና ዳርጋ ናብ ምዝዛም ገጹ እዩ። ንዓኻ ጥራሕ ዘይኮነ ዮሃና፣ ንሕና እውን ዮሃና ክንብል ኢና ንደሊ። እሞ ኣነ ዶ ክጅምር? ሕራይ ጀምሪ። ሕራይ፣ በዚ ኣጋጣሚ እዚ ዮሃና ክብሎም ዝደሊ ንዝፈትዎም ስድራ ቤተይ፣ ንኹሎም ኣሕዋተይ፣ ብፍላይ ድማ ዝፈትዎ ሓወይ ሳዶር፣ ንኹሎም ኣሞታተይ፣ ሓወቦታተይ፣ ኣኮታተይ፣ ሓትነታተይ ምስ ደቆም፣ ንመሓዙተይ፣ ንደቂ ክላስና፣ ብፍላይ እተን ዝፈትወን መሓዙተይ ሰሚራ፣ ቤቲ፣ ፌሩዝ፣ ኤደን፣ እዝግሃርያ፣ ንጎረባብተይ፣ ንኹሎም ፈተውተይ ርሑስ ሓድሽ ዓመት ይግበረልኩም ክብሎም እፈቱ። ሳሪ። ኣነ እውን ንስድራ ቤተይ፣ ንኣሕዋተይ፣ ንኣኮታተይ፣ ሓትነታተይ፣ ኣሞታተይ፣ ከምኡውን ሓወቦታተይ፣ እንቋዕ ናብ 2020 ኣብቅዓኩም ክብሎም ደሊ፣ ከምኡውን ንደቂ ክላሰይ፣ ንኹለን ፈተውተይን መሓዙተይን እንቋዕ ናብ 2020 ኣብቅዓኩም ክብል ደሊ፣ ርሑስ ሓድሽ ዓመትን በዓል ልደትን ክኾነሎም ከኣ እምነ። ሕራይ፣ ኣነ ኸኣ ሰላም፣ በዚ ኣጋጣሚ እዚ ዮሃናን ሰላምን ክብሎም ዝደሊ ሰባት፣ መጀመርታ ንስድራ ቤተይ፣ ነቦይ ፍስሃየ ክፍለኣብ፣ ከምኡውን ነደይ ኣልጋነሽ እስቲፋኖስ፣ ከምኡ ድማ ንኹሎም ኣሕዋተይ ዮዲት፣ ሳምሶም፣ ሙዚ፣ ካብኡ ብምቕጻል ንሓፍተይ ዮዲት ምስ ሰብኣያን ምስ ደቃን፣ ዝፈትዎም ደቃ እልልታ፣ ዮኣስ፣ ከምኡውን ናቲ፣ ካልኦት ከኣ ንኹሎም ሓትነታተይ፣ ኣኮታተይ፣ ሓወቦታተይ፣ ከምኡውን ኣሞታተይ ምስ ደቆም ርሑስ ሓድሽ ዓመት ክኾነሎም ይምነ። ብፍላይ ድማ ንቤት ትምህርቲ ኣስመራ ሓፈሻዊ፣ ብፍላይ ከኣ ንግሬድ 10፣ 10-5 ክላሰይ ማለት እዩ፣ ንኹሎም ሰላምን ዮሃና ክብሎም ይደሊ። ቀንዲ ድማ ንኹለን መሓዙተይ ቤቲ፣ ሉልያ፣ ደሊና፣ ሪሞን፣ ሊንዳ፣ ራሄል፣ ካልኦት ድማ ሰላም ክብሎም ይደሊ። መጀመርታ ንስድራ ቤተይ ካብ ዝዓበየ ክሳብ ዝነኣሸ፣ ነቦይን ነደይን፣ ንዓባየይ፣ ንኣሞታተይን፣ ንመምሃራነይ፣ ንደቂ ገዛውተይ፣ ንፈተውተይ ርሑስ ሓድሽ ዓመት ይኹነልኩም። ንመሓዙተይ ከኣ። ከምኡውን ካብዚ ቀጺለ ኣነ ኸኣ ንኣብ ሳዋ ዘለዉ ኣባላት ፊዮሪና፣ ሹሻን ሚካኤል፣ ኣርሴማ ኢሳያስ፣ ከምኡውን ከነኣን ተኪኤ፣ ከምኡውን ሶልያና ኪዳነ ርሑስ ሓድሽ ዓመትን በዓል ልደትን ክኾነሎም እምነ። ከምኡውን ኣብ መገሻ ዘለዉ ኣባላት ፊዮሪና፣ ሼማ፣ ሳምራዊት፣ ሙሴ፣ ስምኦን፣ ከምኡውን ኣድያም ወይ ከኣ ሚሚ ርሑስ ሓድሽ ዓመትን በዓል ልደትን ክኾነሎም ንምነ። በሉ ፍቱዋት ተኸታተልቲ መደብ ፊዮሪና፣ ከምቲ ርኢና ዘለኹም ጸቢቕናን ማዕሪግናን ንኽንውዕል ዝገበሩና ኤስቲ ፋሽን ደጊምና ደጋጊምና ርሑስ ሓድሽ ዓመት ክኾነልኩም ንምነ ንብል። ከምኡውን ነዚ ትርእይዎ ዘለኹም ውቁብ ገዛ ከም ድላይና ክንስኣለሉ ዘፍቀዱልና ባባ ዮሴፍ ኣነቖምን ማማ ኣዜብ ምስግናን በዚ ኣጋጣሚ እዚ ርሑስ ሓድሽ ዓመትን በዓል ልደትን ክኾነሎም ንምነ። ሕራይ እሞ ሕጂ ስኒ እንታይ ኢና ክንገብር ሓሲብና ዘለና? ሕጂ ሉላ ሓፍተይ ብምኽንያት ሓድሽ ዓመት ፊዮሪና ሓንቲ ዘዳለወትልኪ ህያብ ኣላ። እዛ ህያብ እዚኣ እኮ ንእሽቶ እያ፣ ግን ዓባይ ጌርኪ ረኣያ፣ ከም መዘከርታ ከኣ ኣቐምጥያ ኢኺ። ኩሉ ግዜ ክትሪኣ ከለኽስ ንዓና ዘክርና። እዚኣ በዓል ስኒት ሂበና ንገይ ክትዝከርና። ሕራይ ዶ? ሕራይ። ማምጻልክ ዶ? ተሃንጢኺ ኣለኺ ዲኺ? እሞ ሉሊ፣ እዛ ህያብ እዚኣ ዝሃብናኪ፣ ኣባ ሸውዓተ ቀርኑ ምስ ባባ ነታለ ወይ ድማ ሳንታ ክሎስ ጥቡቕ ምትእስሳር ስለ ዘለዎ እዩ። እዚኣ ኸኣ ኣብ ፍልይቲ ቦታ ማለትሲ ኣብ ቀረባ ጽቡቕቲ ቦታ ምስል ክትብለኪ ዝጸንሐት ማለት እዩ። ኣቐሚጥኪ ንዓና ድማ ዘክርና ኢኺ። ቴንክ ዩ ንዓኹም ካልኣይ ከኣ የቐንየለይ ፊዮሪ። በሉ ፍቱዋት ተኸታተልቲ መደብ ፊዮሪና፣ ናይ ሎሚ ሒዝናዮ ዝነበርና ፍሉይ መደብ ብምኽንያት ሓድሽ ዓመትን በዓል ልደትን እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ካልኦት ሕሳባት ሒዘልኩም ክንቀርብ ኢና። ክሳብ ሽዑ ግን ሰሰናዩ እናተመነና፣ ቻው!